ስብሓት ማለት እዩ። ምንም ብዘይ ጠርጠርዎ ነገር፣ ብዘይ ምንም ዘይተሰምዖም ነገር ኣብ ልዕሊኦም ከቢድ ዝኾነ ነገር ተፈጢሩ እኒኦ ማለት እዩ። ብጣዕሚ ድማ ሰሚዶም። ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ሱዚ ማለት እዩ። ሰላም ክትኮኑ በዓልቲ ሙሉእ ተስፋ እየ። እንኳዕ ደሓን መጻኹም እንዳበልኩ፣ ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ። ሰብስክራይብ ዝገበርኩም ቤተሰብ ዝኾንኩም ድማ እስከ መጨረሻ ምሳይ ዝጸናሕኩም ላይክ ምግባር ኣይትረስዑ ክብለኩም ይደሊ ማለት እዩ። ያ ሰላም ወዲ ቪድዮ። ኣቶ ስብሓት ኣብ ዝሓለፈ ክፋል ብዙሕ ነገራት ተናጊርና ነርና፣ ብፍላይ ድማ ብዛዕባ ማመት ገለና። ሕጂ ድማኒ ከቢድ ዝኾነ ውሳኔ ወሲኖም እኒአው። እቲ ውሳነ እንታይ እዩ እንድሕር ደኣ ኢልኩም ኮንኩም፣ ብዛዕባ ጉዳይ ማመት ሓድሽ ነገር ተፈጢሩ እኒኤ ምስ ኣዲኣ ማለት እዩ። ብዛዕባ ሰበይቶም፣ ብዛዕባ ዓርኩ ከበድቲ ዝኾኑ ፍጻሜታት ተፈጺሞም እኒአው ማለት ንሕና ዋላ ኻሲ ዳርጋ ሰርፕራይዝ እዮም ገይሮምና ምባልሲ ይከኣል እዩ ማለት እዩ። በዓልቲ ቤቶም ናይ ብዙሕ ዓመት፣ ብዙሕ ውላድ ዝወለዱላ፣ ብዙሕ ግዜ፣ ብዙሕ ፍቕሪ፣ ብዙሕ ኑሮ፣ ብዙሕ ህይወት ዝረኣዩላ ክብርቲ በዓልቲ ቤቶም እና ምስ ዓርኮም ድማ ኮይና ማለት እዩ። ኣብ ሓደ ገዛ ብሓንሳብ ረኺቦሞም ሎማዓንቲ ብጣዕሚ ሰንቢዶም ማለት እዩ። ብፍላይ ከምዚ ደገ ብዙሕ ትወፅእ እንድሕር ደኣ ኮይንካ፣ ኣብ ገዛኻ እንድሕር ለየለኻ ኮይንካ፣ ንሰበይትኻ፣ ንገዛኻ፣ ንደቅኻ ግዜ ዘይትህብ እንድሕር ደኣ ኮይንካ፣ ደገ ደገ ስለ ትኸይድ ብዙሕ ነገር ብድሕሬኻ ክፍጸም ይኽእል እዩ። ምናልባት ኩሉ ሰብ ከምኡ ዘይክገብር ይኽእል እዩ። ሓደ ሓደ፣ ሓደ ክልተ ግን ከምኡ ናይ ምፍጻም ተኽእሎታት ኣሎ ማለት እዩ። ሰበይቲ ስብሓት ድማ ኣካል እዚ እዩ። ባይዘወይ ሓያል ስለ ዝኾንካ፣ ጅግና ስለ ዝኾንካ፣ ስለ ተፍርሕ፣ ዓዲ ስለ ዝፈርሓካ፣ ሃገር ስለ ዝፈርሓካ፣ ዓለም ስለ ትፈርሓካ፣ ገዛኻን ማዕረ ኣይኮነን። ማለት ብደገ ዘሎ ሰብ ብደገ እዩ ዝፈርሓካ፣ ብደገ እዩ ዝርእየካ፣ ብደገ እዩ ኩሉ ነገር። ገዛኻ ግን ካሊእ ዓለም እዩ ማለት እዩ። ምናልባት ኣብቲ ደገ ዘሕስረካ፣ ብሕማቕ ነገር ዝርእየካ፣ ብሕማቕ ነገር ዝጥምተካ ኮይኑ፣ ኣብ ገዛኻ ካሊእ እዩ። እታ ሰበይትኻ ትህበካ ነገር፣ ኣጠማምታ ይኹን ክብሪ ይኹን፣ ብደገ ትኸብርን ትፍራሕን፣ ከም ኣንበሳ ትረኣይ ዋላ ኾን እምበር፣ ኣብ ገዛ እታ ሰበይቲ ግን ከምኡ ትፈርሓካ ድያ ትፈርሓካ ግን ካሊእ ዝኾነ ነገር እዩ ማለት እዩ። እና ብዙሕ ሰብ ዝፈርሖም፣ ብዙሕ ሰብ ዝስንብዶም፣ ደገ ከይዶም ብዙሕ ዘይሰማስ ዘለዎም፣ ብዙሕ ገንዘብ ዘለዎም እዮም ኣቶ ስብሓት ማለት። ብጣዕሚ ብዙሕ ገንዘብ ዝውንኑ ሃፍታም እዮም። በዛ ላይ ደግሞ ኣብ ደገ ንምንባር ኩሉ ነገር ተመችዮ ዝኾነ ነገር ዘለዎም፣ እና እዚ ነገራት ግን ንሰበይቶም ከም እንታይ ኢሉ ይበሃል ግን ኣይኮነን ማለት እዩ። ናብ ካሊእ ሰብኣይ ንክትኸይድ፣ ውሽማ ንክትሕዝ ምናምን ዝኾነ ዓይነት ነገር ክዕቅባ ወይ ድማ ክሕዛ ኣይከኣለትን። ትኽክል ድዩ ጌጋ ካሊእ ጉዳይ ኮይኑ ማለት እዩ። እና ሎማዓንቲ ግን ብሓንሳብ ረኺቦም፣ ብሓንሳብ ክረኽቦም ከለዉ ብጣዕሚ ሰንቢዶም፣ ስንባዲኦም ከም እንትን ነገር ኣይወሰዱ ወይ ኣቃጺሎም ብህይወት ንኸጥፍእዎም እዮም ወሲኖም ማለት እዩ። እዚ ነገር ክገብሩ እንድሕር ኮይኖም ድማ ላምባ ነስኒሶም ከቃጽልዎም እኒኦ ብክልተን ወይ ድማ ብሽጉጥ ክቐትልዎም እኒኦ፣ ካብ ክልቲኡ ሓደ እዩ። ክልቲኡ ካብ ምግባር ኣይተቆጠቡ ወይ ክልቲኦም ኣይሰኣኑ፣ ግን በንዚን ንክቃጸሉ ብዙሕ ሰዓታት ማለት እንድሕር ተኩሶም ቀቲሎሞም ኮይኖም ኦልሬዲ ኣብ ደቃይቕ እዮም ክሞቱ፣ ብዙሕ ዝኸየድ ርሕቀት የብሎም እዩ። ግን እንድሕር ከቃጽልዎም ኮይኖም ብዙሕ ስቃይ ስለ ዝርእዩ እቲ በንዚን ነስኒስካ ንምቅጻል ዘሎ ውሳነ እዮም ወሲኖም ማለት እዩ። ኣቶ ስብሓት እዚ ፍጻሜ እዚ እናገበሩ፣ እዚ ስራሕ እናሰርሑ ድማ መን ረኺቦም ተትብሉ ጋይስ፣ ፖላዊስ ረኺቦሞም። ፖላዊስ ከመይ ገይሮም እዮም ከይዶም ጠርጢሮም ማለት ብዙሕ ግዜ ንሰርሖም ስራሕቲ ምናምን ኣይርእን እዩ ዝኸውን። ብቻ ንፖሊስ ኣይኮነን ባይዘወይ፣ ንዝኾነ ሰብ፣ ብፍላይ ሓቂ ንዘለዎ ሰብ፣ እሞ እቲ ሓቂ ንሱ ክወፀሉ ንዝደሊ ሰብ የትም ኩን የትም ዝኾነ መርአይ ኣለዎ እዩ። ዝኾነ መርአይ ኣለዎ እዩ። በቃ እግዚኣብሔር ዝሃቦ ስጦታ ኣለዎ እዩ። እና ፖሊስ ክኾን ከለኻ እሞ ሕሰብዎ ማለት ኩሉ ግዜ ውዕሎኻ፣ ኣካይዳኻ፣ ኣጠማምታኻ፣ ኣሰራርሓኻ እንዳለ እዩ ዝከታተለካ። ማለት ካልእ ስራሕስ የብሉ፣ ትሰርሖ ንሱ እዩ። ሓደ ሰብ ተጠርጢሩ ወንጀል ኣለዎ ግን ርግፀኛ ኣይኮነን እዩ፣ ማስረጃ የብሉን እዩ ኢሉ ክማጎቶም ኣይኽእልን እዩ። ግን ድማ ኣብ ልዕሊኡ ከቢድ ዝኾነ ጥርጣሬ ኣለዎ ማለት እዩ። ስለዚ እዚ ጥርጣሬ እዚ ድማ ክወፅእ እኒኦ፣ እቲ ሓቂ እንትን ክብል እኒኦ። ከምኡ እንተኾይኑ ግን እያንዳንዱ ስዳሪኡ እንትን ክኾን እኒኦ፣ ክማጎቶ፣ ክሪኦ፣ ደድሕሪኡ ክኸይድስ እኒኦ። እና ብዚ መልክዕ ይመስለኒ ኣቶ ስብሓት እዚ ፍጻሜ እዚ ንክፍጽሙ ክልተ እስትንፋስ ኣብ ሓንቲ ሰዓት፣ ኣብ ሓንቲ ደቂቃ ንኸጥፍኡ ፖላዊስ ድማ ረኺቦሞም ማለት እዩ። ሕጂ እሳስ መዓዘ ጽቡቅ ጌራ እያ። ሰብኣያ ከምዚ ዓይነት ስራሕቲ ክሰርሕ ከሎ፣ እንጀራ ክኣሪ ከሎ፣ ደገ ክኸድ ከሎ፣ ስርሑ ክኸድ ከሎ ምናምን ቢዚ ክኾን ከሎ ንሳ ውሽማ ምግባራሲ ትኽክል ድዩ ዝብል ጥያቄ ምናልባት ክለዓል ይኽእል እዩ። ትኽክል እዩ ይኸውን ኢለ ሓስብ ኣለኹ ኣነ። ግን ንሳ ዝበለቶም ምናልባት ምስቲ ደገ ዝኸዶ ምስቲ ምሳይ ስለለየለኻ ምናምን እተፈጠረ ናይ ክፍተት ሽግር እዩ ዝብል ቃል ሂባቶም ሰብኢቶም ማለት እዩ። ግን እዚ መልሲ እዚ ንዓየ ዕግበት መሲሉ ኣይስምዐኒ፣ ኣየዕግበኒም ከዕግበኒም ኣይኽእል ማለት እዩ። ሓደ ኣሚንካ በዓል ገዛኻ፣ ኣቦ ደቅኻ ናብ ስራሕ ብዝኸደ ቁፅሪ ምሳኻ ስለለየለ ውሽማ ክትህቱ፣ ዓርኪ ክትሕዝ፣ ምስ ወዲ ዝኾነ ነገር ከለወካ ምናምን ትኽክልም ኣይኮነን፣ ፅያፍም እዩ፣ ክስራሕም የብሉ ማለት እዩ። እምበርከስ ኣብ ገዛኻ ኮፍ ኢልካ ሰበይትኻ ሰብኣይ ንኸይትሕዝ ወይ ድማ እቲ ሰብኣይ ሰበይቲ ብደገ ንኸይሕዝ ተባሂሉ ኣብ ገዛ 24 ሰዓት ተኣሲርካ ኮፍ ክትብል ኣይትኽእልን ኢኻ። ኣለሳ እንጀራስ ግድን ኢኻ ክትወፅእ፣ ንደቅኻ መዕበይ ግድን ኢኻ ክትወፅእ፣ ገዛ ኽራይ መኽፈይ ግድን ኢኻ ክትወፅእ፣ ምግብኻ መግዝእ ራሱ ግድን ኢኻ ክትወፅእ። ኣብ ገዛ ኮፍ ኢልካ ትሰርሖ ምናምን ማለት ሓደ ሓደ ስራሕቲ ብኦንላይን ክትሰርሕ ትኽእል ኢኻ። ኣብዚ ሕጂ ሰዓት መንእሰይ ኮይንካ ተፍተፍ ክትብል ኢኻ፣ ግን ኩሉ ትሰርሖም ስራሕቲ ብኦንላይን ክትሰርሖም ኣይትኽእልን ኢኻ። ቢያንስ ኦንላይን ዋላ ይሃሉ እምበር ደገ ኸድካ ተምፅኦም ነገራት፣ ለምሳሌ ክዳን ብኦንላይን ክትሸይጥ ትኽእል ኢኻ፣ ግን ነቲ ክዳን ግን ኣብቲ ዝሽየጦ ቦታ ኸድካ ኢኻ ክተምፅኦ እምበይ ኣብ ገዛኻ መፂኡ ብኦንላይን ይሽጠኒ ምናምን ክብለካ ኣይኽእልን እዩ። ክትኸድ ኢኻ፣ ክተምፅእ ኢኻ፣ ክትምፅኦ ክትወፅእ ኢኻ ማለት እዩ። ምስ ሰብ ክትራኸብ ኢኻ፣ ክትውዕል ክትሓድር ትኽእል ኢኻ። ኣይፍለጥ እዩ ናይ መንገዲ፣ ናይ ግዜ፣ ናይቲ ኣገዛዝኣ ምናምን ገልታት ዘለዎ ፕሮሰሳት ማለት እዩ። እና ዝኾነ ነገር ዋላ ብኦንላይን ይኹን እምበር ናይ ባዕሉ ዝኾነ ከይድስ ኣለዎ እዩ። እና ስለዚ ኣብ ገዛ ስለ ዘላ ክትጥርጥራ ማለት ኣይኮነን፣ ስለ ዝወፀም ክትጥርጥሮ ማለት ኣይኮነን። ናይ ክልቴኻ እምነት ሓቂ፣ እቲ ህይወት ባዕሉ፣ እንታይ እዩ ዝበሃል ክኸውን እኒኦ ኢለ ዝሓስብ ማለት እዩ። እና ኣቶ ስብሓት እዚ ነገራት ኣየጋጠመን እኳ ዳስ ምስ ዓርኮም ምስ ዝፈልጥዎ ሰብ ሰበይቶም ከምዚ ምፅናሓ ዋላ እኳ ይግብኦ፣ ግን ህይወት ምጥፋእ ግን ክልክልን ጌጋን እዩ ማለት ብካሊእ ኢኻ ክትቆፅዖ ዝግበአካ ወይ ብምፍልላይ ክኸውን ይኽእል፣ ብሓደ ሓደ ነገራት ኢኻ ክትቆፅዖ ዝግበአካ እምበር ህይወት ሰብ ምጥፋእ ትኽክል መሲሉ ኣይስምዐኒ ማለት እዩ። ጉዳይ ማመት ኣበይ በፅሐ ንብል ሰባት ድማ ጉዳይ ማመት ብሕሱም ጥሜት፣ ብፍላይ ድማ ማመት፣ ነብሰ ፁር ስለ ዝኾነት፣ እሞ ኣዲኣ ድማ ናይ ጥዕና ሽግር ስለ ዘለዋ ኣብ ገዛ ተዓፂን ንብዙሕ ግዜ ንብዙሕ ኣዋርሕ ስለ ዝተቐመጣ ፖላዊስ ኣሊሾም ስለ ዝቐመጡ እሱም ምግቢ ይህበን ዝኾነ ነገር እስትንፋስ ክረኽባ ይኽእላ። ተዓፂን ኣብ ሓደ ገዛ ብሞኦቲ፣ ብብዙሕ ነገራት ሽግራቲ ኣብ ገዛ ስለ ዝነበራ ብህይወት ክርከባ ኣይከኣላይ ማለት እዩ። እና ኣቶ ስብሓት፣ ኣርባዕተ ነፍሲ ብሓደ ግዜ ናይ ምጥፋእ ፕሮግራም ነይርዎም ማለት እዩ። እተን ክልተ ነፍሲ ብፖሊስ ምኽንያት ተዳሒነን ኣለዋ። እተን ክልተ ነፍሲ ግን ሬስአን ኣብ ግዜኡ ንክቕበር፣ ቦታ ተመቻችየን እምበይ ካብኡ ውጪ ብህይወተን ክርከባ ኣይከኣላይ ማለት እዩ። ምክንያቱ ናይ ብዙሕ ፀገም ብፍላይ ጥሜት ክልተ መዓልቲ ሰለስተ መዓልቲ እንድሕር ፀኒሕካ ኮይንካ መራያ ከባድ ህይወትካ ናይ ምጥፋእ ሓደጋ ምናምን ብጣዕሚ እዩ ዘለዎ ማለት እዩ። እና ምክንያቱ ተዳኺምካ ኢኻ፣ ቅድሚ ሕጂ ምንም ነገር ኣይትበልዕ፣ ምንም ነገር ኣይትሰትን ነርካ፣ ፕላስ ድማ ጠቕሊልካ ክትገድፎ ከለኻ ማዕናጥኻ ስለ ዝዕፆ፣ ከቢድ ዝኾነ ሓደጋ እዩ ዝበፅሐካ ማለት እዩ። እና ብቻ ዞሮ ዞሮ ኣቶ ስብሓት ከመይ ርኢኹሞ ጋይስ? ካራክተሩ ምናምን ከመይ ይኾን? ብጣዕሚ ኣድኒቐዮም ዝሰርሕዎም ስራሕቲ ምናምን ናይ ብሓቂ ዋላ ልክዕ ኣይኹን እምበይ ብድራማ መልክዕ ግን ቆንጆ መስል ተሰሚዕኒ። ኣብ ቀፃሊ ክፋል ብሓዳሽ ቪድዮ እስካብ ንራኸብ ሰናይ ንዓኹም።